እቲ ዓመት ሙሉእ ብሃንቀውታ ክንጽበዮ ጸናሕና ሰሙን በጺሑ ኣሎ። ኣሸንዳ ብሓቅን ምንታይ ንመላእ ሕብረተሰብ ናብ ሓደ ማእከል ኣኪቡ ከምዚ ዝበለ ዓቢ ግርማን ስሕበትን ረኺቡ። እቲ ሎሚ ንዕዘቦ ዘለና ድምቀት ናይ ኣሸንዳ ብዙሓት ኣሽሓት ዓመታት ዘቑፀረን ምስ ሃይማኖታዊ መሰረት ጾመ ፍልሰታን ባህላዊ ትውፊታትን ዝተኣሳሰረ እዩ። ኣዋልድ ኣብ እዋን ኣሸንዳ ካብቲ ልሙድ ማሕበራዊ ጸቕጢ ሓራ ዝወጻሉ ድምፀን ዓው ኣቢለን ዝዛረባሉን መንነተን ኣብ መድረኽ ዝገልጻሉን በዓል እዩ። እዚ ድማ ንሓንቲ ጓል ኣንስተይቲ ውሽጣዊ ጸቕጣ ወጊዳ ርእሰ ተኣማንነታ ንክትዕቢ ዓብዪ ግደ ኣለዎ። ኣሸንዳ ብቐዳምነት ምስ ክርስትና ሃይማኖት ብፍላይ ድማ ምስ ጾመ ፍልሰታ ዝተኣሳሰረ እዩ። ኣሸንዳ ቅድሚ ምጅማሩ ደቂ ኣንስትዮ ካብ ነሓሰ 1 ክሳብ ነሓሰ 16 ኣብ ዘለዉ 15 መዓልትታት ሙሉእ ኣብ ቤተ ክርስቲያን ብምዃን ብጾምን ጸሎትን የሕልፍኦ። እዚ ድማ ነቲ ናይ ኣዴና ናይ ቅድስት ድንግል ማርያም ናይ ዕረፍታ ታሪኽ ዝዝክር እዩ። እቲ ጾም ብሰላም ተዛዚሙ ዕለት 16 ነሓሰ በዓል ኣሸንዳ ብድምቀት ክኽበር ይጅመር። ካብ ሃይማኖታዊ መሰረቱ ብተወሳኺ ኣሸንዳ ንልዕሊ ኣሽሓት ዓመታት ዘቑፀረ ሃብታምን ጽኑዕ ታሪኽን ዘለዎ ባህሊ እዩ። ታሪኻውያን መጽናዕትታት ከም ዝሕብርዎ እቲ ኣሸንዳ ዝብል ቃል ባዕሉ ካብቲ ኣብ ገምገም ሩባ ዝበቁል ቆጽሊ ዝመጸ እዩ። ናይ ቀደም ኣዴታትና ናብ ከባቢታት ማይ ወይ ከዓ ሩባ ድሕሪ ምውራድ ነቲ ቆጽሊ ኣብ ማዕረ ሕቖአን የስፍርኦ። እቲ ቆጽሊ ናይ ኣሸንዳ ኣሰራርዓ ባዕሉ መግለጺ ናይ ሓድነት እዩ። ታሪኻዊ መሰረት ኣሸንዳ ካብቲ ባህላዊ ጸወታ ንላዕሊ ጓል ኣንስተይቲ ኣብ ማሕበራዊ ህይወታ ነፃ ኮይና ድምጻ ተስምዓሉ ዕለት እዩ። ብተወሳኺ እውን ብግጥምን ዜማን ኣቢለን ንሕብረተሰብ ዝገልጻሉን ባህለን ዘንጸባርቓሉን ክቡር መዓልቲ እዩ። ስነ ልቦናውን ማሕበራውን ለውጢ ኣሸንዳ ሕጂ ድማ ናብቲ መብዛሕትእና ሰባት ኣጸቢቕና ዘይንፈልጦ ግን ናብቲ ዝዓመቐ ምስጢር ኣሸንዳ ክንሓልፍ። እቲ በዓል ብደጊኡ ክረአ እንከሎ መቐረቱ ኣብ ባህልን ጸወታን ጥራይ ይመስል፣ ግን ድሕሪ ዝኹሉ ዘሎ ስነ ልቦናዊ ረብሓ ኣዝዩ ዓሚቕ እዩ። ኣብ ታሪኽ ባህሊ ሃገርና ኣሸንዳ ንደቂ ኣንስትዮ ዝፈጥረለን ስነ ልቦናዊ ለውጢ ኣብ 6 ቀንዲ ነጥብታት ፈሊና ክንሪኦ ኢና። ቀዳማይ ናይ ማሕበራዊ ጸቕጢ ምፍታሕ። እቲ ፈለማ ንሪኦ ርእሲ ናይ ማሕበራዊ ጸቕጢ ምፍታሕ ዝብል እዩ። ኣብ ሕብረተሰብና ብሰንኪ ዝጸንሑ ባህላዊ ጽዕንቶታት ደቂ ኣንስትዮ ብዙሓት ወጻዓታት ይበጽሓና እዩ። ኣሸንዳ ምስ መጸ ግን ነቲ ነዊሕ እዋን ተኸዚኑ ዝጸንሐ ውሽጣዊ ስምዒት ብናይ ግጥምን ዜማን ብሓበራዊ ድምፂ ቆልዓ ኣሸንዳን ናብ ኣደባባይ ይወፅእ። እቲ ሓበራዊ ድምፅን ጸወታን ንጓል ኣንስተይቲ ካብቲ ዝነበራ ማሕበራዊ ጸቕጢ ነፃ ትወፀሉን ስምዒታት ትገልጸሉን ግዜ እዩ። እዚ ድማ ንውሽጣዊ ሰላማን ጥዕናዊ ኣእምሮኣን ኣዝዩ ልዑል ግደ ኣለዎ። ካልኣይ ስልጣንን ተሳትፎን። እቲ ካልኣይ ዓቢ ነጥቢ ድማ ኣብቲ እዋን እቲ እተን ደቂ ኣንስትዮ ዝረኽብኦ ናይ ስነ ልቦና ስልጣን እዩ። ድምፂ ኣልቦታት ድምፂ ክረኽባ እንከለዋ ኣብ ንቡር እዋን ድምፀን ኣብ ማሕበራዊ ጉዳያት ተሰማዕነት ዘይነበረን ኣዋልድ ኣብ እዋን ኣሸንዳ ግን ድምፀን ተሰማዕነት ይረክብ። ብዛዕባ ፍቕሪ፣ ብዛዕባ ስድራ ቤትን ብዛዕባ ሕብረተሰብን ጥራሕ ዘይኮነስ ንማሕበራዊ ዘይምዕሩይነት ዝነቕፋሉን ርእይቶአን ዝህባሉን መድረኽ እዩ። እዚ ድማ ጓል ኣንስተይቲ ካብቲ ተገዛኢ ዝብል ቦታ ወፂኣ ነቲ ማሕበራዊ ሃዋህው ብንጥፈት እትእዝዝን እትፈጥርን ሰብ ንክትኸውን ይገብራ። እዚ ተመክሮ እዚ ንሓንቲ ጓል ኣንስተይቲ ነዊሕ ርሕቀት ዝጓዓዝ ርእሰ ተኣማንነት ይህባ። ሳልሳይ ማዕርነትን ሓድነትን። እቲ ሳልሳይ ነጥቢ ድማ እቲ በዓል ዝፈጥሮ ሓበራዊ ማዕርነት እዩ። ኣብ እዋን ኣሸንዳ ሃብታምን ድኻን ዓብይን ንእሽተን ብማዕረ ኩለን ኣብ ሓደ መስመር ከም ቆጽሊ ኣሸንዳ ረቢበን ብሓደ ድምፂ ደሚቐን ይውዕላ። እቲ ማሕበራዊ ኣፈላላይ ጠቕሊሉ ይቐሪ። እዚ ንደቂ ኣንስትዮ ኣነ እውን ማዕረ ናይቲ ሕብረተሰብ ክብርን ቦታን ኣለኒ ዝብል ስምዒት ይፈጥረለን። እቲ ዝተገበረ በዓል ንጓል ኣንስተይቲ ንሙሉእ ዓመት ዝኸውን ጽንዓት ጉልበትን አንደበትን ኣነጺሩ ይረክባ። ኣሸንዳ ባህላዊ ሳዕስዒት ጥራይ ዘይኮነስ ምስቲ ደቂ ኣንስትዮ ዘሕልፍኦ ስነ ልቦናዊ ጥንካረን ምዕባልን ብቐጥታ ዝተኣሳሰረ ግዙፍ መድረኽ እዩ። ራብዓይ ዓቢ ናይ ዕዳጋን ንግድን ምንቅስቓስ። ኣሸንዳ ከም ባህላዊ በዓል ጥራይ ዘይኮነስ ከም መድረኽ ሓደ ዓቢ ቁጠባ እውን እዩ። ኣብቲ እዋን እቲ ካብ ዝተፈላለዩ ከባቢታትን ሃገራትን ዝመጹ ኣጋይሽ ነቲ ምንቅስቓስ ንግዲ ዝያዳ ንክዓቢ ገብርዎ። ኣብ እዋን ኣሸንዳ ክዳውንቲ፣ መጋየፅታትን ከምኡውን ምግብን መስተን ብዝያዳ ይውስኽ። ደቂ ኣንስትዮ ነቲ ዝምልከትኦ ፍሉይ ክዳውንቲ ሓበሻ ንምግዛእ ወይ ድማ ንምስፋይ ዘውፅኦ በጀት ኣብቲ ከባቢ ንዘለዉ ነጋዶ ተሳተፍቲ ከምኡውን ንእሽቶ ንግዲ ዘካይዱ ሰባትን ነቲ ኢኮኖምን ዓቢ ቁጠባዊ ዕብየት ይህቦ። ኣሸንዳ ንዓመታዊ ምንቅስቓስ ንግዲ ህይወት ዝዘርኣሉ ኣዝዩ ድሙቕ በዓል እዩ።
ብተወሳኺ ድማ ኣብ ወፃኢ ሃገር ወይ ድማ ኣብ ዝተፈላለዩ ከባቢታት ሃገርና ዝነብሩ ሰባት ንኣባላት ስድራ ቤቶምን ነተን ኣብ ቅነ ኣሸንዳ ዘለዋ ኣሓቶምን ንምድጋፍ ገንዘብ ይሰዱ እዮም። እዚ ድማ ብሚልዮናት ዝቑፀር ብር ካብ ወፃኢ ናብቲ ከባቢያዊ ቁጠባ ክፈስስ ዓብይ ተራ ይፃወት። ሓምሻይ ስነልቦናዊ ለውጢ ሰባት ካብ ጭንቀት ናብ ሓበራዊ ሓጎስ። ኣሸንዳ እንትመጽእ ሙሉእ ሕብረተሰብ ናብ ሓደ ሓበራዊ ስነልቦናዊ ሕጂ ኣቱ ሰባት ኣብ ጎደናታት ወፂኦም ብባህለን ዝደመቓ ደቂ ኣንስትዮ እንትሪኡ ናይ ኣሸንዳ ደርፊ እንትሰምዑ እቲ ጭንቀት ብርግኣት ይትካእ። እዚ ማለት ኣሸንዳ ንውሽጣዊ ሰላም መላእ ሕብረተሰብ ሪስታት ዝገብረሉን እቲ ዓመት ሙሉእ ዝተኣከበ ጭንቀት ዝሕፀበሉን ግዜ እዩ። ኣብ ከባቢታት ትግራይ ንዝሓለፉ ዓመታት ብዝነበረን ዘሎን ከቢድ ማሕበራዊ ኩነታት ነቲ ናይ ስራሕ ምንቅስቓስ ጥራሕ ዘይኮነስ ነቲ ስነልቦና ሰባት እውን ከም ዝሰበሮ ይፍለጥ እዩ። ኣብ እዋን ኣሸንዳ ግን እቲ ዝሓለፈን ዘሎን መሪር ቃንዛ ንግዚኡ እውን እንተኾነ ክርስዓን ውሽጣዊ ሰላምን ተስፋን ንክፍጠር ብምግባር ናይ ስነልቦና ሕክምና ኣብ ምሃብ ዓብይ ተራ ይፃወት። ሻድሻይ ስድራ ቤታዊ ምትእስሳር። ኣሸንዳ ምክንያት ብምግባር ካብ ሃገራት ወፃእን ካብ ዝተፈላለዩ ከባቢታትን ዝመጹ ስድራ ቤታት ኣብ ሓደ ይእከቡ። እዚ ድማ ነዚ ዝተበታተነ ስድራ ተመሊሱ ክራኸብን ርክባቱ ከሰፍሕን ዓብይ እጃም ኣለዎ። ኣሸንዳ ብቐንዱ መድረኽ ናይ ደቂ ኣንስትዮ እዩ። ሕብረተሰብ ደቂ ኣንስትዮ ብዓቕመን ክሳዕ ክንደይ ንህይወት ከም ዘድምቖን ባህለን ከም ዝሕልዋን ብግልፂ ዘርኣሉ እዋን እዩ። እዚ ድማ ነቲ ኣብ ሕብረተሰብ ውሽጢ ዘሎ ደቂ ኣንስትዮ ኣትሒትካ ናይ ምርኣይ ድሑር ባህልን ብዘይ ምንም ወፍሪ ብባህላዊ መንገዲ ንክቐርን ጓል ኣንስተይቲ ክብርን ቦታን ንክወሃባ ይገብር። ኣሸንዳ ንታሪካውን ሃይማኖታውን መሰረቱ ጠበቓ ካብ ምዃን ሓሊፉ ንቁጠባ ከባቢና ዘበርትዕ ንስነ ልቦናና ዝፍውስ ከምኡውን ነቲ ዝተፈላለየ ማሕበራዊ ፍልልያትና ሰሪዙ ናብ ሓደ ሓበራዊ መንነት ዘራኽብ ድልድል ሕብረተሰብ እዩ። እዚ ጽቡቕ ባህሊ እዚ ከምዚ ዝበሉ ዝተደጋገፉን ዓመቕቲ ዋጋታትን ሒዙን ክቐጽል ምግባር ድማ ናይ ኩላትና ሓላፍነት እዩ። ኣሸንዳ ባህልና ጥራይ ዘይኮነስ ቁጠባናን ሓድነትናን እውን እዩ። ነዚ ባህሊ እዚ ብዝዓዘዘን ብድሙቕ መንፈስን ክንከናኸኖን ንዕኡ ዝምጥን ዋጋ ክንህቦን ይግባእ። ንሎሚ ዝነበረና መደብ ነዚ ይመስል። እዚ ሓሳብ እንተፈቲኹምዎ ላይክ፣ ሼር ከምኡውን ሳብስክራይብ ብምግባር ኣበረታትዑና። ኣብ ቀጻሊ ብኻሊእ መደብ ክሳብ እንራኸብ ሰላም ቅነ ኣሸንዳ ክኾነልኩም ንምነ።